سلام كبرات تختاتلتي يوتيوب شانيل سينما سمرم لومون كم وترو زتفلالي سبورتا حبرتات حيزنا لكم قريبنا لنا نمكتالكم بخبر نعدم بروفيشنال تقرارمتي ايرتراوين زغونو مرهاو قدسن يعقوب دبساين ناتنايل برهانه بينيام جرماين مس 15 نسلمات بلوز تقرارمي افريقيا نايز عمد تحاتشوم نهلوم تحبيرم بلا تروبيكال اميسا بونغو تدالي زولو مدب دوب افريقاوي غوساب بوسون ابال كلب تيك موروكاوي تشوكري المهدي تمقدماي داتا فور كوبيكام روانداوي ارويا يسيف ناي كلب دير كومارسي ايبوري كوساوي سيسي فوتبولير دوب افريقاوي تقدماي ميتشلتون سكوت امبي داريل كاميروناوي كامزون كلوفيسن ناي اس ان اس بايك الجيرياوي لعقب عزالدين ناي كلب فيف سبورت انغولياوي داريوس مانويل انطونيوم روانداوي مونيانزي ديدير بوركينا فاسو نيكيما باچوكين دما كالوت سموم تزرزيرو زوليم زور الدر اب حموشة تور دي فرانس عاوز تغنات برنارد هيناولد تستبقس قدس حساب كوينو اب كلتشن 10 تقلتن كم حساب تبقيسم بز مسرت كابتا عمد جميرو كساب حجي كي تقارص اتي نايم التوابع شلمات يوهاب اللهم اب عمد تقلتشن 10 تقلتن ايرتروي ناتنايل برهانه كعوة اللان كلهم اب كلتشن 10 تسلسن لويس منتيشس اب كلتشن 10 ربعتن مغصب دبساي اب كلتشن 10 تحموشن دما دانيال تقلا هيمانوت اب كلتشن 10 تشدشن تصفم اغوا مريم اب كلتشن 10 تشوعتن لويس منتيزز دقي متعاويت لانيروم زحلف عمد دما روانداوي يوسف أروريا حفشاوي بزمزقبو سيتات حاجيزو نيرتراي امانيل قبر اكزابيرن دار الامبين دوب افريقاون بمرتع تسابل الى منبارو ايرسعن نايلوم عمتك كابزيوم اقديموم زتغلصو من كونيو زبلصه تقرارماي نا عمته 2019 اهغورنا افريقا خوينو يرقح يخون زبل حطو دما 21 تحساس زفلت مخانو ناي رواندا معكن سبورت كي بريتس تبالت ناي صحفاتا اسفير اللام ኣብ ግጥማት ኩዕሶ እግሪ ቡንደስሊጋ ጀርመን ትማል ምሸት ጸወታታቱ ዘሰላሰለሉም ሻልካ ባዶ 4 ምስ ዩኒየን በርሊን ገጢሞም ኣብዚ በሓፈሻ 3-0 ዝተቆጽረሉ ድማ ሻልካ ቅድምን ድሕሪ ዕረፍትን ካብ ራማን ከምኡን ሴርዳር ብዝረኸበተን ክልተ ሽቶታት ኣቢላ ነታ ቅድሚ ዕረፍቲ ብመንገዲ ኢንግቫርትሰን ክትመዓራርድ ክኢላ ዝነበረት ዩኒየን በርሊን ብጸቢብ 2-1 ረቲዓታ قطمات بريمير ليج انجليزون بناي مبل 14 سومنات قطمو قصيلو علم قديمات صوت ازكايرت مان سيتي نام نيوكاسل بمغاشات تصايتام زحلف عمت بزا كلب سعرات قطيمو كم زنبر الذكر كوينو عم مبل 18 دقيقه بمنغدي الرحيم سترلين شوتو بمركبن صوتا كتمرحو كون تخالت اب شوعات دقيقه تتصبيع بمنغدي ويليامز جبر ملس ذهبت نيوكاسل نصوتا كتمعراريا تريام صوتا دما حد بحديو نعرفتي امرحم دحر عرفتي تصاوت نيوكاسل نلدا بمعصو بملس متكعتي نسيتي حالفهم كتقعوا مريصوم يخون بر سيتي بمنغدي كوخب تصاوتيا بلجيماوي كيفين دبروني نبلصنت الترئي شوتو اب 82 دقيق بزرخبتاو برقايت قلع كتمريحه تريام اب 88 دقيق نيوكاسل بمنغدي شيلفي لاف كاب كبابي 30 متر بزرخبتا شوتو دما نطبي تمقيلا كتوصيا قيلام صوتا دما بمعروصيت كلته بخلته تزازيمم مرحت زليق دلا ليفربول نوصيت مقنا قنتا عزيبيا نميدا وريدام اميدا انفيل نبرايتن زعدمت ليفربول ام بل 10 دقيقه كمون 24 دقيقه بمنغدي بلوس خلاخليا فيرجيل فان دايك برؤسو بزمزغبن كلته شوتات كلته بادو مريحه نعرفتي امرحم تخلاخليا الكسندر ارلوند ما نزن كلته شوتات بسمو بمهنداسو بلسي معلتيو احليفهم دهر رفتي تصاوت برايتن نسمزغبهم شوتات كحيو اب صعريوم اتيوم كموصيت دما نصوتا بمقططر بملس متكعتي نلدات ليفربول اب زوررلو بمنغدي تروسار نلدات سلات كعسو حلاولدات اليسن بيكر اب كليف فصم قلع وصاي بيدو بمدحانو بماكلاي دانيا قيح كارت مزيزلو كلوبو ناب 10 تتصاوتيا كتورد كيلام كلوب دما نشامبرلين بموصا نحلاولدات ادريان نابلدات كلكو خيلوم
ነታ ዝተረኸበት ናፃቕላዕ ሓላፍነት ዝወሰደ ሎዊስ ዳንክ ድማ ናብ ሾቶ ብምልዋጥ ንውፅኢት ከፅብቦ ይተራእዩ ብራይተን ድማ ንፀወታ ብምቁፅፃር ናብ ልዳት ሊቨርፑል ብብዝሒ ክወሩን ብተደጋጋሚ ክፍትኑን እኳ እንተኽኣሉ ማዕረ ትገብሮም ሾቶ ከይረኸቡ ግን ምዱብ ግዜ 9 ብምእካሉ ፀወታ ብዓወት ሊቨርፑል 2-1 ተዛዚሞም በዚ ድማ ሊቨርፑል ምስ መቀናቕንታ ማንቸስተር ሲቲ ዘለዋ ናይ ነጥቢ ፍልሊ ናብ 11 ነጥቢ ክብ ኣቢላቶላ ብዘይካዚ ብፍራንክ ላምፓር እትዕለም ቸልሲ ኣብ ሜዳኣ ስታንፎርድ ብሪጅ ብዌስትሃም ናይ 1-0 ስዕረት እዩ ገጢምዋ ኣብ መበል 48 ብመንገዲ ኣሮን ክሬስዌል ንሾቶ ዌስትሃም እዩ ኣመዝጊብዋ በዚ ድማ ኣብ ዝሓለፈ 5 ፀወታ 4 ስዕረትን 1 ማዕረን ብምዝጋብ ካብ 15 ነጥቢ ሓንቲ ጥራይ ዝወሰደ ዓላም ዌስትሃም ማኑኤል ፔሌግሪኒ ንሕማቕ ሃዋህው ክለቡ ዝድብስ ዓወት ከመዝግብ እንከሎ ብመንፅሩ ዓላም ቸልሲ ፍራንክ ላምፓርድ ኣብ ዘካየዶም ዳሕሮት 3 ፀወታታት ዓወት ከመዝግብ ተጸጊሙ ይርከብ ኣብ ተመሳሳሊ ሰዓት ዝገጠማ ብሞሪኖ ትዕለም ቶተንሃም ኣብ ሜዳ ንቦርማውዝ 3-2 ብምርታዕ ምዚ ፖርቱጋላዊ ዓላሚ ሳልሳይ ተኸታታሊ ምቁር ዓወት ከተሰማቕር በቂዓ ንሸቶታታ ድማ ካብቲ ትሑት ብቕዓት ከንፀባርቕ ዝቐነየ ኣብ ትሕቲ ሞሪኖ ግን ብሉፅ ምንቅስቓስ ዘንፀባርቕ ዘሎ ዴላ ዓሊ ሓንቲ ድማ ካብ ሙሳ ሲሴኮ ክትረኽበን ከላ ቦርማውዝ ድማ ካብ ስዕረት ዘየናግፋ 2 ሸቶታት ብመንገዲ ተቐይሩ ዝኣተወ ሃሪ ዊልሰን ክትረኽበን ክኢላ ክሪስታል ፓላስ ብወገና ናብታ ጽቡቕ ብቕዓት ከተንፀባርቕ ዝቐነየት በርንሌይ ተጓዒዛ ናይ 2 ባዶ ዓወት ከተመዝግብ በቂዓ ንሸቶታታ ድማ ካብ ዛሃን ሹልፕንያ ረኺባተን ምድብ ውድድር ዋንጫ ኤውሮጳ 2020 ሎሚ ምሸት ኣብ ከተማ ቡካሬስት ቡልጋርያ ወዲቑሎም ኣብ ሻርሻይ ምድብ ናይዚ ውድድር ሃገራት ፈረንሳ ጀርመን ከምኡውን ፖርቱጋልን ብሓደ ዝተመደባሉ ምድብ ድማ ናይ ሞት ምድብ ኮይኑሎም ዘን ሃገራት ሕሉፍ ዓወታትን ምስ ንምልከት ንውድድር ዋንጫ ዓለም 2014 ከምኡውን 2018 ዝተዓወታሉ ሃገራውያን ጋንታታት ጀርመንን ፈረንሳን ከምኡውን ንውድድር ኤሮ 2016 ዝተዓወተት ሃገራዊት ጋንታ ፖርቱጋል ዘፋጠጠ ምድብ እዮም ብዘይካዚ ሃገራዊት ጋንታ እንግሊዝ ምስ ክሮኤሽያ ኣብ ምድብ 4 ተዳሊለን ርከባ ኣብ ቀዳማይ ምድብ ኢጣልያ ቱርኪ ዌልስ ስዊዘርላንድ ኣብ ካልኣይ ምድብ ድማ ቤልጅየም ሩስያ ዴንማርክ ፊንላንድ ኣብ ሳልሳይ ምድብ ዩክሬን ኔዘርላንድ ኦስትሪያ ከምኡውን ሓንቲ ብፕሌይኦፍ ክትሓልፍ እያ ኣብ ራብዓይ ምድብ እንግሊዝ ክሮኤሽያ ቼክ ሪፐብሊክ ከምኡውን ሓንቲ ብፕሌይኦፍ ክትሓልፍ እያ ሓምሻይ ምድብ ስፔን ፖላንድ ሽወደን ከምኡውን ሓንቲ ካብ ተሳተፍቲ ብፕሌይኦፍ ትሓልፍ እያ ሻርሻይ ምድብ ፈረንሳ ጀርመን ፖርቱጋል ከምኡውን ካብዚአን ብተመሳሳሊ ሓንቲ ብፕሌይኦፍ ክትሓልፍ ዘካተተ እዩ ኢጣልያዊት ክለብ ኢንተር ሚላን ብዛዕባ ተጻወቱ ክገብርዎ ዘለዎም ጾታዊ ርክብ ሓደ ሕጊ ኣጽዲቑሎም እዚ ሕጊ ተጻወቲ ኢንተር ሚላን ምስ በዓልቲ ቤቶም ጾታዊ ርክብ ኣብ ዝገብሩሉ ግዜ ትሑት ጸዓት ከጥፉ ዝመክር እዮም ኣብ ክንቶም ተጻወቲ ዝሃልኩ እተን ኣንስቶም እንተሃለኻ ተመራጺ ከም ዝኾኑ ኮንተ ዝገልጽ ዘሎም ኮንተ ብተወሳኺ ተጻወቱ ካብ ኣንስቶም ወጻኢ ዝገብርዎ ስጋዊ ርክቡን ክቁጠቡ ከም ዘለዎም ዝመክር እቲ ዝለዓለ ቀንዲ ምኽንያት ድማ እቶም ተጻወቲ ምስ ሓደስቲ ደቂ ኣንስትዮ ኣብ ዝገብርዎ ጾታዊ ርክብ ስብእነቶም ንምርኣይ ልዑል ጸዓት ስለ ዘጥፍኡ ምዃኖም ኮንተ ዝገልጽ ኣብ ሜዳ ብ3-5-2 ቅዲ ኣጻዋውታ ዝፍለጥ ኮንተ ኣብ ኣሰላልፋ መደቀስ ክፍሉን ሰናፍ ኣይመስልን ዘሎም እዚ ሓሳብ ብኣሰልጣኒ ማንቸስተር ሲቲ ፔፕ ጓርዲዮላውን ተግባራዊ ከም ዝኾነ ዝግለጽ ተጻዋታይ ኣርሰናልን ማንቸስተር ሲቲን ዝነበረ ሳሚር ናስሪ ካብ ዕለታት ሓደ መዓልቲ ኣብ ዝሃቡ ሓሳብ ጓርዲዮላ ኣብ ድሮ ጾታዊ ርክብ ክሕረሙ ዘገድድ ሕጊ ኣውፅኡ ከም ዝነበረ ዝገልጽ ኣብ ተመሳሳሊ ዜና ተጓሳጣይ ዓለምና ነበር ማይክል ታይሰን ኣብ 20ታት ዕድሚኡ ናይ ዓለምና ናይ ከቢድ ሚዛን ሻምፒዮን ኣብ ዝኾነሉ ሰዓት ናብቲ ደረጃ ንኽበጽሕ 15 ዓመት ካብ ጾታዊ ርክብ ከም ዝተሓረመ ዝገልጽ ከምኡውን ተጓሳጣይ ሙሐመድ ዓሊ ክለይ ጾታ ቅድሚ ምክያዱ ን16 ሰሙናት ካብ ስጋዊ ርክብ ይሕረም ከም ዝነበረ ተገሊጾም ተመራመርቲ ኣብ ዝገብሮ መጽናዕቲ ዝኾነ ስፖርታዊ ወዲ ተባዕታይ ጾታዊ ርክብ ፈጺሙ ናብ ውድድራት ምስ ዝኣቱ ውጽኢታዊ ከም ዘይኮነ ተገሊጾም በአንጻሩ ስፖርታውያን ደቂ ኣንስትዮ ጾታዊ ርክብ ፈጺመን ናብ ውድድራት ምስ ዝኣትዋ ዝያዳ ናይ ምንቕቓሕ መንፈስ ከም ዝፈጥረለን እዩ እቲ መጽናዕቲ ወሲኹ ዝገልጽ ለካ ኮንተ ዝፈለጠ ፈሊጥዩ ነዚ ሕጊ ኣተግቢሮም ተዓዋቲ ዝተፈላለዩ ዋናጩ ኮይኑ ዘለውን እንታይ ደኣ ወደይ ኤምረን ሶልሻየርን ነዚ ዕላል ኣይሰምዕዋን ደኣ ኮይኖም እቲ መልሲ ናባኹም ንገድፎም
ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን